ወዲ ንሃዋርያ ኢለ ድምፅኻ ልክዕ የለን። ማይክሮፎንካ ኣመዓራርያ ክቡር ሓው። ካብ ዝገርመካ ሓወቦይ፣ ኩሉ ግዜ እዚ ናትካ ቃላት ገለ ክቆራረፅ ተቆራሪፁ ክመፅእ ምስ ረኣኽዎ ገለ፣ እዚ ሓወቦይ ጥራይ ዝረኹስ ዝፈልጦ ገለ ክብል ቀኒ። ካብ ዝገርመካ ናይ ብሓቂ ይብለካ ኣለኹ። ኣይሰምዕን እዩ። ጀነራል ዝኣክልሲ ሓንቲ ናይጀርያ ዘይጠቅም፣ ሓደ ናይጀርያ ክወዛ ከሎሲ ፊሊጶስ እንታይ ይብለካ ነሩ? ሃገራዊ መንነት ክንተክልሲ ናይ ወለዶታት ሕቶ ይብለካ ነሩ። ሓደ ጀነራል ዝኣክልሲ በቃ ነቲ ሃገር ነቲ ህዝቢ ክምህሮ ዝኽእልሲ በቃ ደቁ ዘይኣከበ እዮም። በዓል ዚሪኢኻ ነፋጣ ጀነራል ኮይና ክብሉካ ሕሰቦ ኣብቲ ኤርትራ። በዓል ዚኦም እያ ትምራሕ ዘላ እታ ሃገር። ናይ ብሓቂ፣ ናይ ብሓቂ ቢንጎ ዓርከይ፣ በቃ እንታይ እሞ ይበሃል፣ ተስፋ ዝቆረፀ ህዝቢ እውን ኣጋጢምና ዘሎ። ግን እቲ ሃዋርያ ሓንቲ ሕቶ እስኪ ሃዋርያ ትሰምዐኒ እንተሃሊኻ፣ ንምንታይ ግን እቲ ትግርኛ ብኤርትራ ዘሎስ በቃ ክቱር ፅልኢ ኣሎ ኣብ ልዕሊ ተጋሩ? ተጋሩ ይኮናን ኣይንፈልጦም ኣይንሓቶ፣ ዝበዝሐ ህዝቢ ከምኡ እዩ ዝብል። ዋላ ብፊልም ይኹን ብደርፊስ ንተጋሩ ታርጌት ዝገበረ ነገራት እዩ ዘሎ። ንምንታይ እቲ ህዝቢ ኸ ዓገብ ክብል ዘይከኣለ? እስኪ ሃዋርያ እዚኣ ልክም ኣቢልካ ሕፅር ኣቢልካ እስኪ መልሰለይ። እወ፣ ኣነ ከማን ክምላእ ልባእ ከለኹ ምስ እቲ TMC ክንዘራረበላ ቀኒና። ነዛ ጓል ፊሊጶስሲ ሓደ ትግራዋይ ወሲድዋ እንተዝኸውን ነሩሲ እዞም እንዳ ህግደፍሲ እንታይ ምበሉ? ክበልዕዎ መዋዓሉ ገለ ኢልና እሞ እዚኣ ተማልኣያ ምስኣ ንእሽተይ። እወ፣ እንታይ መሰለካ፣ መጀመርያ እቲ ጽልኢ ኣስተውዕል። ኣብ ኤርትራ ሓደ ተወላዲ ትግርኛ ወዲ ኦርቶዶክስ ወይ ደኣ ወቶም ካልእ ኣሕዋትና ከኒሻ ወይ ድማ ኮተሊክ ዘለዋ ሃይማኖት ጓል ቀቢላ ወይ ድማ ጓል ኣስላመይቲ ኣይምርዓውን እዩ። ካፍር ትዋረድ እያ። ጽልኢ ኣብ ዘሎ ርእይዎ በቲ ህዝቢ ምስልምና ኣብቲ ርእሲ ህዝቢ ትግርኛ። ጓልና ግን ይወስድወን እዮም፣ ይወልዱለን እዮም። በቃ ነዘን ኣዋልድና ይወልዱለን የብሉለን እዮም። ሕጂ ተመሳሳሊ ኣብ ህዝቢ ትግራይ ብዓይኒ ኤርትራ ተጸላኢ እዩ። ጓሎም ይወስድወን እዮም፣ ነቶም ኣወዳቱ ይጸልእዎም እዮም። ሕጂ ኣብዚ በለጽ እዩ። እቲ በለጽካ ናይ ብቅዕና እዩ። ጻዕዳ ማዕርያ ዘይብሉ ሃብታማት ተጋሩ ኣሕዋትና ኣለዉ። ክገርመኩም ተጋሩ ኤርትራ ምስ በዓል እንዳ በዓል እንዳበይ ሓረጎት እዮም። እንዳ በዓል እንዳበይ ኣባዲ እዮም። እንዳበይ ኣባዲ ምስ እንዳቦይ ኣርኣያ መንገሻ ቃል ኪዳን ዝኣሰሩ እዮም። ሃብታም ንሃብታም እዮም። ረእይዎም። ሕጂ እንታይ ኢና ንብል ዘለና? ጽልኢ መጀመርያ ኣብቲ ህዝቢ ምስልምና ምስ ህዝቢ ክርስትና ዘሎ ኣብ ኤርትራ እዩ ተጀሚሩ። ካፍር ንሕና ኣብ ቅድሚ እስላማይ በቃ ግናይቲ ኢና፣ ረስሓት ኢና። በቃ ካፍራት ፂቕ እዮም ዝብሉ ቅድመና። ንሕና ዝሓረዝና ኣይቀርቡን እዮም። ሕጂ ኣብ ነብስና ዘሎ ፅልኢ ዘይረኣናዮ ናብቲ ናይ ትግራይ ዘሎ ከይድና ኣለና። ብኣና እንዲ ተጀሚሩ። ሕጂ እቲ ቅንዕና ንረብ በዓል ኣወልኬር ዓብዱ ንኣልዓብዱ ሓዉ ኣዲኣ ትግራወይቲ ጓል ዓድዋ ኣቦኣ ወዲ ሰራየ ሓቂፉ እንዳሓደረ እንከሎ ካብ ትግራይ ፎ ህዝቢ ትግራይ እንዳበለ ክፀርፍ ይውዕል ነይሩ። ረዲክ ማል ዓዲ ኣምላኽ ኮይዱ ኣሎ ኩላህና ክንርድኦ። ሃዋርያ ዋላ እሱ ጥራይ ዘይኮነ እዚ ቴድሮስ ኩሊት ከዓ ካብ ትግራወይቲ ወሊዱ እንዲ ነዛ ዝወለደላ ክፀርፋ ዝውዕል ዝርኹስ ቴድሮስ እዚ ኩሊት ኣሕዋትና ሸይጥ ዝነበረ ኣብ ሊብያ ኣብ ንባንዴራ ሽወደን ኣሎ ዘቃፅል ሕጂ። ነበረ ማለት እዩ። እወ እዚ ቴድሮስ ኩሊት ቴድሮስ እዚ ቴድሮስ ዘርኡ ተጋሩ ዝብል ዝነበረ እዚ ሎቕማፅ። ኣንታ እዚ በጣም እዞም ተጋሩ ኣረጊት ተርቃቕ እንዳበላ። እወ ካብ ሃዋርያ ኣነ ምኽትል ናይ ሃዋርያ ክብለኩም ኣለኹ። ኣነ ናይ ሰለያ እየ። ካብ ሃዋርያ ዘምልጥ የለን። ሃገረ ሰንዓፈ። እወ ንሱ ከዓ ድምፅኻ ብደንብ ኣይስማዕን። ድምፅኻ ኣመዓራርዮ። ማይክሮፎንካ ልክዕ የለን ሃገረ ሰንዓፈ። ገሞ ሓው ቀፅል እስከ ሄረ ማርያም ሓንቲ እያ እወ ክትብላ። ሕጂ እንታይ ይመስለኩም በዓልዚ የሕፍሩኻ እንዲዮም ብዙሕ ዘሕፍሩኻ መንእሰያት ርኢ ኣለኹ ኣነ። ካብ ኩሉ ንቴድሮስ ዘርኡ ዘይኮነ ዝሓፈርኩሉ ሲ ቤተሰበይ ወይ ድማ መዋልደይ ነብርሃ ገብረ ሓፊረሉ። ኣብርሃ ገብረ ሲ ክገብረኩም ኣብ ገጠር ተወሊዱ ዝዓበየ ጽቡቕ ሕብረተሰብ ዝፈልጥ ፖለቲካዊ ህንደሳ ኣይተገብረን ኣሎ ቀይና ክትቅጻዕ ኢኻ ክብል ንሰማዕኮ ተባ እንድሕር ደጊም ኢለ። ሕጂ ማለት ሲ ሓሪቕካ ከምዚ ኢልና ክንዘራረብ ኮልና ትጸራረፍ ኢኻ። ኖርማል እዩ፣ ሓሪቕካ ነንሕድሕድካ ማለት እዩ። ኣብ ርጉእ መንፈስ ኮለኻ ፖለቲካዊ ኣጀንዳ እንዳተንተንካ ኮለኻ ምጽእ ኢልካ ግን ንሓደ ሕብረተሰብ ከምኡ ይበሃል። ቴድሮስ ዘርኡ ባዕላ እታ ቆልዓ ፈቲሓቶ። ዘይረብሕ ሰራቂ ሎቕማጥ ምዃኑ ዝፈለጠት ንደቃ ውሕስነት ኢላ ፈቲሓቶ። ሎቕማጥ ምዃኑ ፈሊጣ። ሕጂ ኣንጸርጽሮት እዩ እምበር ስጋብ ለይቲ ሎሚ ደቀይ እንዳበለ ይልምና እዩ። ኣነ ሰሚዐ ጽቡቅ ገይረ። ንስኻ ምሳይ ትኸይድ ሰብ ኣይኮንካን ኢላቶ። ንደቀይ ካልእ ከተምጻሎም ኢኻ ትብሎም ዘላ። ተረዲኩም? በራውር ዝኾኑ ቆልዑት ኣለውዋ። ስጋብ ለይቲ ሎሚ እንዳበኸየ እዩ ዝልምና ብውሽጢ። ሕጂ እተን ደቂ ኣንስትዮና ኸዓ ፅኑዓት ኩና። በቃ ተረርቲ ኩና። ቅንኣትክን ንስኣሰርክን ንሕብረተሰብክን እንዳዋረደ ኖ ንስድራኻ ፀሊኡ ንዓኻ ክፈትወካ ኣይኽእልን እዩ። በዓል ቴድሮስ ዘብኡ ዓይኒ ባሃይ ሻሂ ዝኾኑ ሰባት እዮም። ፖለቲካዊ ኣጀንዳ ዘለዎም ከይመስለኩም። ዝጠፈሸ እዩ። ትማሊ ንትማሊ ንግሆ ትግራዋይ ደመይ ሕርኽሩኽ ይብለኒ ኣሎ፣ ደመይ ይጓዓዝ ኣሎ፣ ትግራዋይ ይብል ነይርካ፣ ምፅእ ኢልካ ሎሚ ካልእ ክትገብር ነውሪ እዩ። ከምቲ ዕላማና ይሕመቕ ይፀብቕ፣ ኣነ ካብ ትግራዋይ ምውላደይ የኹርዓኒ እዩ። ኮሪዐ። ወለዱ ዝሓብን ሰብ ሰነፍ ሰብ ጥራሕ እዩ። ህዝቢ ትግራይ ድማ ዘፀይፍ ነገር የብሉን፣ ትርፎ ሰሪሑ ዝበልዕ። እሱ ጥራይ ዘይኮነ ሃዋርያ፣ ንሕና ካብ ትግራይ ምውላድ ጥራይ ዘይኮነስ ንሕና ባዕልና ተጋሩ እንዲና። ትግሪና ዝበሃል ሰብ እኮ የለን ሃዋርያ። እወ ፅናሕ፣ ተጋሩ ኢና ንሕና። እወ ፅናሕ፣ ሓንሳብ እሞ ፅናሕ። ሕጂ ርጉም ፅያፍ ሰብ ኣዲኡ ይሓቢ። ነዲኡ ወላዲት እንተይ ኣይኮነትን ዝብላ። ኣብ ቅድሚ ሰበይቱ ወይ ቅድሚ፣ ዋ፣ ተላለያ እምበር ሰበይትኻ ንሰዲኻ። ንሰቦኻ ተላለዮ እምበር። ፈትያ ትምጻእካ ጸሊኣ ትኺድ። ሕጂ ናይ በዓል ተወድሮስ ዘርኡ ከምዚ ክበሃል ኣይክእልን እዩ። ባይዘወይ ናይ ዶክተር ዘርኡ፣ ደቂ ዓዱ ስለ ዘበልዎ ብዙሕ ዘረባታት እውን ኣየድልን እዩ። ከም ነገር ኣልዒልና እውን ኣይንዘረብ። መጀመርያ ክንፈልጦ ዘለና መገድታት ኣረኣእያ ስቴፕ ብስቴፕ ንኸዶ መገዲ ስጉምቲ ንጹርን ረኣይን ክኸውን ኣለዎ። ኣነ ናይ ብቕንዕና እየ ዝብለኩም ዘለኹ። ኣብዛ ግዜ እዚኣ ኣነ ብቕንዕና ኣብዛ ግዜ እዚኣ ዓባይ ኢትዮጵያ ይመርጽ። ከመይ እዩ ጀነራል ዝኣክል ናብ ናይጀርያ ጓሉ ሂቡ ካልእ ደቂ ኣንስትዮ ክሸይጥ ሃነፍነፍ ኣብ ዝብል ዘሎ ጉዳይ፣ ናይጀርያ ካብ ኢትዮጵያ 5203 ገለመለ ኪሎ ሜትር ርሒቓ ዘላ ዓዲ እያ። ኣብ መንጎና ኣልቢ ዘይብሉ ዓድታት ኣሎ። ካብ ናይጀርያ ኣብ መንጎና ዝብሎ በዓል ዩጋንዳ ይቐርቡና፣ በዓል ኬንያ ዘሎ ይቐርቡና። ያ፣ ኢስት ኣፍሪቃ። ዓድታት ጽኑሕ ምሳና። እሞ እዚ እቲ ቅንዕና፣ ብቕንዕና ንዛረብ እየ ዝብል። የቐንየለይ። ኦኬ፣ ቴንክ ዩ ኣፌ፣ መሊስካልና። ብዝኾነ እሞ ጀነራል ርሑስ ግዜ። ገንዘብ እዩ ዘቐምጥ ዘሎ ኣብ ናይጀርያ፣ ገንዘብ ይሰርቕ ኣሎ። ኣብኡ እንዳሉ ዘቐምጦ ዘሎ ኣብ ሎጎ።